ሰላም ተኸታተልቲ ናታኒም ኢንተርቴይንመንት ከመይ ቀኒኹም? ንቻነልና ሰብስክራይብ ብምግባር ክሳብ መወዳእታ መደብና ምሳና ጽንሑ። ሓቀኛ ፍቕሪ ማለሰ ይጽበን እዩ። እቲ ንዓኻ ዘፍቅረካ ንጹህ ፍቕሪ እዩ። ስለዚ ኣይትሕለይለይ፣ ኣይተፍቅረኒ፣ ኣይትበለኒ። ሓንሳብ ልበይ ለሰይ መካየ ካብ ልበይ ርሒቐ ኸዓ ክነብር ኣይክእልኒ። ናይ ሎምን ትማልን ቃልኪ እዩ። ግን ከም ሰብ ኩኒ፣ ከምቲ ዝጠለምኩ ክትለምኒ። ጨኪንኪ ገዲፍክ ንኸይድ እሞ መስጠኺ ኸውሕደለይ ፈጣሪ። ኣብዚ ሰንፈላልን ጎባእትን ዝበዝሖ እዋን ከማኻ ቅንዕቲ ክትረክብ ትዕድል ትፈጣሪ እኳ እንተኾነ ግን ንንጽህናኺ ከይበኩለይለስ ኣይግባእክን እየ ይብል ኣለኹ። ነቲ ተንኰል ዘይበኮሎ ልብኺ ከየጸልሞ ፈሪሐ ፋኑሰይ ኮንኪ ንህይወተይ ተብርህ ምዃንክ እንዳፈለጥኩ ጸልማት ናተይ ከይዕብልለኪ ፈሪሐስ ንምልላይና ረጊመ እያ። ዋላ እኳ ድሕሪ ወላዲተይ ከማኺ ገይራ ተፍቅረኒ እንተሓልየለይ እንተዘይሃለወት ሓልየትኩ ግን ዕንቅፋተይ ከየብዝሖ ፈሪሐ ዘለኒ ሕማቕ ይኣኽለኒ ኢለስ ንዓኺ ክብል ብፈለማ ግዜ ንነብሰይ ክቐፅዓ ወሲነ። ለውጢ ብዘገምታ እምበር ጎይኻ ተምፅኦ ኣይኮነን። ስለዚ ኣነ ክቕየር ኢልካ ምሕሰብ እቲ ዝበለጸ ሰብ ኩነለይ ትብልኒ እሞ ንዓኺ ክሕጉስ ይፍትኖ። ካብ ልቢ ዘይነቐለ ግን ኣይሰርሕን እዩ። ንስኻ ኣብ ዘየለኹሉ ካብ ጥቐይ ርሕቕ እንተይልኪ ናብ ቀደመይ ይምለስ። ንኸምስል ኢለ ሓንሳብ ሰብ ይመስል ግን ምዃን ከቢድ እዩ። ከማኺ ፈቃር ምዃን ትዕግስቲ ይሓትት። ፀዋር ክትከውን ኣለካ ማለት እዩ። ኣነ ግን ኣይከኣልክዎን። ብኸምዚ ኸዓ ኣይግባእክን እየ ዝብል እወ ምጽማን በዚሕኪ ከይተማረር ኢለስ ክሳብ መዓስ ልበይ ክሓረር፣ ክሳብ መዓስ ጥዑም ክስእን ከይትብልስ ብኣግኡ ክኽወል መሪፀ። ባህርይ ኣይቀየርኩን። ከምቲ ትፈልጥኒ ኣለኹ ነታ ዝተላለናላ መዓልቲ ክረግማ ይውዕል። ምኽንያቱ እታ መዓልቲ ቀዳዊትኪ ይኮነትን። ብዘይ ማለስ ከተፍቅርኒ ግዴታ ኸ ኣይኮነን። ትዝክር ዶ እቲ ፈለማ ክንላለ ውዕይ ክብል መልክዕ ክማሪኽኒ ካብ ጣውላይ ተንሲአና ባኻ ክመጽእ በቲ ብሩህ ፍሽኽታኺ ክትቅበለኒ ኣይርስዖኒ። ብፍላይ ሕሳብ ክትከፍሊ ወይተር ምትፀዋዕኪ ገንዘብ ኣውፂእ ክትብያ ምስ ረኣኹ ኣነ ኸዓ ብትዕቢት ኖ ኣነ እንከለኹስ ንስኽ ክትከፍሊ ይብለክ እሞ በቲ ልኦም ቃላትኪ ኣይትጋገ። ቀዲሙ ሕሳብ ዝኸፍል ወዲ ይኹን ጓል ብዘይገድስ ነቲ ምሕዝነት ወይ ከዓ ዕርክነት ክብሪ ወይ ቦታ ዝህብ እዩ። ንሕና ግን ኣዋልድ እንተኾንና ይኽፈል ካብኡ ሓሊፉ እንታይ ከይገብር እዩ ንብል። ኣወዳት እንተኾንኩም ከዓ ከፊላትሉ ከይትበሃል እምበር ደስ ኢልኩም ትኸፍሎ ኣይኮንኩምን። እዚ ሕማም ኣብ መብዛሕትና ዝረአዩ ኢልኪ ዓባይ ትምህርቲ ክትገድፍለይ ከመይ ኢለ ክርስዖ? ፈቃር መሲለ ልበኽ ወሲደ ሓቀኛ መሲለ ዝነበረኪ መንጢለ ዘይቅየር ኮይነኪ ልቢ ኸድንዮ።
ተሓሊለይ ዝኾነ ሰብ ጽቡቕ ይሕሊፉ ምፍልላይ ምስ ገጠሞ ብኻ ከይተላለና ይብል ኣነ ግን ሓዘን ግብዚሐዮ ለውሃት ክፍሪሕንስ ብኻ ከይተላለና ይበልኪ ንዓኺ ዘይትግብአኒ ክንስኺ ምስ ጎደለይ ተቐርብኒ እንዳጠፍዕኩ ክትስዕምኒ ስለዚ ድማ ከምቲ ንስኺ ተሓሊለይ ንዓኺ ክሓሊልክ ዝመረፅኩ ንስኺ እታ ናይ ግዜና ንግስቲ ኢኺ እወ ኣብ ስቓይናን ግዜ ትኽ ዝበለት ሰብ ነብሱ እንዳፈተወ ልክዕ ከም ነብሳ ተፍቅርን ተኽብረን ንስኺ ማለት ገና ዘይተገንፀለት መፅሓፍ ኢኺ ኣነ ግን ፋራ ይብለኪ ነይረ ህይወት ዘይትፈልጥ ምስ ግዜ ዘይትከይድ ድሕርቲ ኢለኪ ለካ ንስኺ ኢኺ እታ ንኽብራ ትነብር ንፍቕሪ ትስዋዕ ብልፅቲ ሰብ ኣነ ከዓ ገንፂለ ምስ ኣንበብኩስ ሰብ ክኸውን ጀሚረ ድሮኩ ክጭነቐልክ ጀሚረ ዋላ ካብ ልዕሊኻ ሓያል ፍቕሪ እንተሓዘኒ ዝያዳ ብዝቐረብኩ ግዜ ዝያዳ ክሓስበልክ ጀሚረ ሓንሳበይ ሕንኩ ኢለ ናብ ህይወተይ ከይተበኩ እሞ ሒዘክ ከይትውዕል ሰጊአ ኣይተፍቅርኒ ኢለኪ ንብዓት ክርኤ ክንደይ ከም ዘንባዕኹ ጠፊእንስ ኣባኻ ከም ገለ ገይሩኒ ካባይ ክትርሕቕ መሪፀ ከምታ ዘለኽያ መታን ክትቅፅሊ ንስኻ ዓንቢብኪ ብሉፃት ከተፍሪስ ካባይ ረሓቒ ኣብ ዙርያ ይትፅምሒ በቃ ናብ ከማኸ ኺዲ የፍቅረካያ እንዳበልኪ ሕሰማይ ትፀውዒ በዓል ኣመለ ሎሚ ስሒቐ ጽባሕ ዘንብዕ እተን ጽቡቓት ይዕንትኺ ንሓቂ ዘብርሃ ከይድብዝዛ እሞ ቃንዛይ ከብርትዕ ይጥዓምኪ ኢለ ክፋንወ ክፍቐድለይ ሕጂ እውን ክብለክየ ኣይትሕለየለይ ኩሉ ዝግባእክ እንከሎ ኩሉ ከይስእነክ መታን ጨኪንክለይ ኪዲ ኣይኮነኩነ መመሊሰ ከይብድለክ እሞ መስጠኸ ምጻር ከይስእኖ ኣይትሕለየለይ ባ እወ ኣይትሕለየለይ ከመይ ፀኒሕኩም ተኸታተልቲ ናታኒም ኢንተርቴይንመንት ምሳኹም ዝፀናሕኩ ፊዮር ገብረ መስቀሌ ካልእ ግዜ ብካልእ መደብ ክሳብ ንራኸብ ሰላም